كبراتن فقراتن تحتلتي في productions كمير لكم دحندل لكم بقولنا أبراهم سلام كخون ناي وترو صلوتنا تمنيتناني لومي مس باستر قويتش كويننا حدا نجر قبلبنا دلونا صور نهزبنا كنكافلو اندليو حسابات كنعللينا ازي مخري ويدما لو بوايدنا نقربو حسابات مجمرا نحنا نبعلنا نفتشلينا سخاتكم دما كمزس قبر الله خديه إلكم نفسكم كتفتشوا حدرا نبلكم بقرب مولو بروجرام كتكاتاتلو دما حدرا لنا مدبنا خنقاتوينا باستر قويتش حوي بار نجمر سكي نهزبنا ازي ارست ازي انت دماخرو انت دزاربو وي انت دنغرو تبلا نغير بقى حنت نجبر انت ينبلك مجمرتان استوهب نعد لمسكن قويتا يبارك داني حوي ابز أقرب كان لي زلخ حساب كا بزعبة أنت إذا اليوم حبرة سبنا ويك أن هزبنا تدعلنا كم حبرة سب بتعمل صبق نجر زلنا مالت صبق كم زي حبرة ونجر ندلي مترناف ندلي نايبيت سب نجر ندلي حبرة سب مهنا خاب ما أنا خاب بيتا مالت خابتي تولنا خنا كنردو نخدينا أنت خونا جن بحسب زيادة معي زلينا ويك مسرح زلينا خويني يسمع عن مالتي زيك أنت أيو مسمع مرددا ملزاب هين مبهال حجي كنزارب كلنا حدا خابت خنردو أزقبنا مسمع مالت حدا خزارب كله حدا خسمعه حنت خزارب كله حنت خسمعه ويك أنا كلاتنا نتحدث ويك حنت سب تزارب وسي كنسمعه مخال بدحريقها نتحاسب سمعنا ناتنا نجر كأخذ زرب كله تحدخ أقسم عنا كله شعو كلاتنا دمسنا مستسمع بزرخ بنا نتبينا بحد نتأمر مالتي حجي أبو أنت إذا اللي أنت لقلنا نتحاسب النسب فلينا مرأي أزياء قداسي كل جزء بزوج جزء أبسب أنت الزاري بنا قالوا تاو نجر دمت هذا جزء كنسو حسابه جيجا سبالله حكيمش سلازي تجيجا حساب كتقرمو انت اخونكا كابت سب كتفولي لك نت حسابو طراي حجي لك كم كان دحر ازارب حليها نخدت يبيقا تخسرهم تم حسابو انت خسيره مالو تسبو انت خسيره له صباح نغو نت استخسر ነገር نخت ملسو ወይ كان نخت كسبو بتعم واغا يخفلك مالتي ስለዚህ اب حسب مزراب ملكت برتعنا حسب ناي سبا منتاي مزرابو انت قالك اب سب زي كونه بحسب زارب زي قنع حساب تل اخون بقنع حساب كيركا متكو قدم مزراب ناسي كن علمو زلنا علامة له مالت ويك أنا خمزي علامة مالت شطة نحد خطبوت حز قبعة كان قرص قديمك تحسب مو كمي غير كان بتبوتاتي زبط حكا حساب تهنس جن بتاع موسانة تالو صبو هنسا زلو حساب انت زي تهانيسو نابت حسب كيرا اخت كيدا تخلني سلازي نابو خيدا كازغل تعي زغونه حساب مسرتاو زغونه حساب قنع زغونه حساب ني بحقي حسابنا رجز إني هتكون على نخوم أنت ده أخوينا إنا شعوبنا حد حدنا ندات قراربنا ندات رادنا حدا دخلنا ندات سما معنا بمل زامنا خاء بقول حدا دخلنا نخيل مالتي بحكي تي زبل كايو حبرت سبنا نايبعلو بزح صبوق نجر اللو أزيوز دنا أد نجر بزح حلونا كم حاش للو دما نجر الله إذا أب حبرت سبنا خنبل كلنا كالوت بخم عايشجرني ومالتنا هنا يكون جد نعنا ده شجرنا زلوا لنا خنزار كل الناس حبرت سبنا أنت خطع ما وختصبقين عن الدلنا حق ما كم زبل كأنا ناتيون صوري يدخل قبل بيد تسمعني نسخة خزارب كل غاسي صني لدو سمعكا إلى فتش دلي ناتو أب لزب نتحدث سقي له هدي إلو اسكيد بلو دلو كسمعو قبل كله يو كسمع زخل تزي كوينو سخا ناتزاربكا انتاي كملس كم زلني ندحر حاسب الله ازي لزب يكون ازي كرادات انا ايكلي قبل عليو قال كتريو خلخا صقم كمص خلو وي كال فلوي حساب كمص خلو يو كم زبلو زلخا نتسبسي كاب حساب فليخا مرأي ازيو قدن زخون ناتك حساب اللوكا سبكا مسلو يو كحسب فلوي كاباي كحسب سي مسلو يو سازنا تمثلوا زخنا خطقملوسي انا فقدلو لني نتحسابوها ابزي نمصو ناتك حساب الله ابزي مص ناتي حساب الله ابزي مص اي ترادادنا عندنا نت كرادادالو نخل نجر نفتن امبر جنا حسابك خمص خلو غويتهم كو خمزيو الى
بنيجاتيف ነገር በአሉታዊ አይነት መገድ خريئካ يبلي تبزح ጊዜ እንሽገረሉ ነገር እንታይ እንተላልና አስማዒ ኢኻ ማለት አድማዒ ኢኻ ወይ አልማዒ ኢኻ ማለት ከም ዘይኮንካ ትፈልጣለካ አነ ወን ክፈልጣለኒ አስሚዕ ስለ ዝኾንኩሲ አልሚዕ ኣለኹ ወይ አድሚዕ ኣለኹ ዝብል መረዳእታ ክሕዝ የብለይን ናይ ብሓቂ አልሚዕ ደ አድሚዕ በቲ ምስማዒሲ አልሚዕ ደ አድሚዕ እቶም ሰምዑን ሰባት ዝምልስዎ ምላሽ እዩ ነቲ ዝተዛረብኮ ኣብ ቁም ነገር ከም ዝበፅሐ ዝፈርድን ሕጂ ኩሉ ግዜ ብዙሕ ግዜ እንታይ እዩ ፀገማት እናንተ ደኣልና ስለዚ ተዛረብካ ዘድማዕኻ ወይ ዘልማዕኻ መስለካ ግን ኣይኮነን ብውፅኢቱ ንምዘኖ ማለት እዩ ብውፅኢት ስለዚ ውፅኢት ዘይብሉ እንተ ደኣ ኮይኑ ንርእሰይ እንታይ ክመዝናልን ማለት እዩ እሞ ዝኸድክዎ ነገርሲ ኣነ ፅቡቅ ኢለ እንዲ ሓሲበ ነይረ ግን ኣይኮነን ስለዚ እዩ ግምገማ ዘድልየና ግምገማ እንታይ ማለት እዩ ንሓደ ስራሕ ቅድሚ ምጅማርካ መደብ ትገብር እሞ ሽዑኡ ነቲ ስራሕ ምስ ስራሕካዮ ናይ ዘረባ ስራሕ እንተ ደኣ ኮይኑ ንኣብነት ትዛረብ ብድሕሪኡ ግን ዝሓሰብካዮ ሸቶልካ ዝመደብካዮ ግን ኣይተወቅዐን ስለዚ ብግምገማ ወይ ኢቫሉዌሽን ዝገበርካዮ ዝሓሰብኮ እዚ ነይሩ እንተኾነ ግን እቲ ዝሓሰብኮን ዝኾነን ግን ንበይኒ እትብል እሞ እንታይ ከም ዝነበረ ሕፅረታት ትመዝን ማለት እዩ ነተን ሕፅረታት ኣወጊድካ ሽዑ ብዳግመ ምውዳብ ማለት እዩ ዳግመ ስርርዕ ጌርካ እንደገና ኣብቲ ሓሳብ ተዓይ ሽዑ ነተን ጌጋታትካ ትእርም ብድሕሪኡ ምስ ገምገምካ ስለዘመዓራረካ ፅቡቅ ነገር ትመጽእ ሕጂ ኩሉ ግዜ ሕፅረታት ዘለና ፅቡቅ ነገር ዘለና ሰባት ምዃኑ ክልቲኡ ኣብ ሂወትና ኣሎ ግን መበገስ ነጥብና ግን ኩሉ ግዜ ኣዎንታዊ ነገር ምዃኑ ክንፈልጥ ኣለና ከምዚ ኣብ መዝሙር ዳዊት ናይ ልብና ሃቀና ኣብ ቅድሚ ኣምላኽ ክሳዕ ክንደይ ኣዝዩ ኣገዳሲ ምዃኑ እስቲ ኣብ ልበይ እኩይ ነገር ሃቂነ እንተዝነብርሲ እግዚኣብሔር ኣይምሰማዓኒ ንሪኢኻ ካብ እኩይ ሃቀናውን ዝዝረብ ዘረባስ ኣሎ ማለት ግን እግዚኣብሔር ነቲ ሃቀና ክምልከቶ ከሎ ቅኑዕ ስለ ዘይኮነ እግዚኣብሔር ብድሕሪኡ ንተስዕቦ ጸሎት ትብሎ ኣርእስቲ ምፅኣዮ ዝኾነ በሎ ግን እግዚኣብሔር ኣይሰምዑን ማለት እግዚኣብሔር ፀማም እዝኒ ስለ ዘለዎ ኣይኮነን ግን እቲ ተሓስቦን እቲ ትደልዮን ከም ዝሓሰብካ ኣይኮነልካን ንምንታይ ብቅኑዕ ሃቀና ኣብ ቅድሚኡ ስለ ዘይቀረብካ ማለት እዩ ለዚ ኩሉ ግዜ እዚ ክንሓስብ ኣዝዩ ኣገዳሲ ንሰባት ክንዛረብ ከለና ከዓ ክንሃንፆም ከነስምዖም ኢልና ኣነ ከስምዖ ከምኡ ዝበሃል ኣዘራርባ ኣለዎ ማዓንቲ ከስማዐ ማለት ኣይሰምዕን እየ ማለት እዩ ትርጉሙማ ከስማዐ ማለት ኣነ ከስምዕ እምበር ክሰማዕ ኣይኮንኩ ዝኸይድ ዘለኹ ማለት እዩ ሕጂ ብዙሕ ግዜ ኣብ ልዝባትና ኣሎታዊ ነገር ዘለና እንታይ ከነስምዕ ጥራይ ንወይ ግን ክሰማዕ ኣይንዳለን ወይ ከዓ ሕጂ ንኣብነት ክንዛረብ ከለና ኣነ ንስኻንሲ ከመይ ገይረ ከም ዝምልሰልካ እንዳሓሰብኩ ሰምዓካ ይሰምዓካ ኣይኮንኩ ዘለኹ ከምዚ ልክዓ ፅን ምባል ማለት እዩ ብሓቂ ንዛረበ ዘለና ኣብዚ ሕጂ ትምስማዕ ንብሎ ዘለና ፅን ምባል ማለት ነቲ ሓሳብ ምርዳእ ክርድኦ ከለኹ ናብ ሓደ ሓሳብ እንዳቀረብና ንኸይድ ንምባል ብሕልፊ ኣነ ከምዚታት ደሸግረና ዝመስለኒ ኣብ ግርጭት ዘለዎ እዋን ሓሳብካ ደይሰማዓሉ ግዜ ኣብ ሓዳር ክኾን ይኽእል ኣብ ቤተክርስትያን ክኾን ይኽእል ኣብ ሕብረተሰብ ደረጃ ክኾን ይኽእል ብናይ ሃገር ደረጃ ክኾን ይኽእል ኣዘራርባና መስመር ዝስሕት ድመስለኒ ኣነ ብሕልፊ ከምዚ ገለ ናትካ ሓሳብ ደይሰማዕ ሰብ ክህሉ ከሎ ሽዑ ክትሰምዕ ኢልካ ይትሓስብ ኢኻ ልዝብ ድማ እቲ ናይ ቃላት ጥራይ ኣይኮነን ከመይ ገይረ ኢደይ ድንቀሳቐስ ከመይ ዓይነት ናይ ገፀይሲ ከመይ እየ ድቕይሮ እንታይ ከገብር ኢደይን እግረይን ዝገብሮ ነገራት ንባዕሉ ኣሎ ኩነታት ኣሎ እዚ ኩሉ እዩ ኣብቲ ኮሚኒኬሽን ዝኣቱ ዘሎ እቲ ናይ ቃላት ውሕድ ፐርሰንት ምዃኑ እዮም ዝነግሩና ብሕልፊ ህዝብና ክንጥንቀቐሉ ኣለና ኢለ ድሓስቦ ዘይረዳእካ ዓይነት ዘይርዳእካ ወይ ከምቲ ናትካ ዓይነት ሓሳብ ደይሓስብ ሰብ ክህሉ ከሎ ክትዛረቦ ከለኻስ ከመይ ጌርካ ኢኻ ትዛረቦ ኩላትና ክንጥንቀቐሉ ዘለና ይመስለኒ ዓውዓው ብምባለይ ብምፍርሐይ ከምዚ ገፀይ ብምጥዋየሲ ሰብ ክሰምዓኒ ኢልካ ኣድማዕ ይኮነን ከም ትብሎ ዘለካ ፍረ የብሉን ፍረ ዝህልዎ ክልቴና ኣምፂና እቲ ሓሳብ ተዛሪብና እቲ ዝሓሸ ክንመርፅ እዩ ከነምፅእ ከለና ድማ ዝያዳ ንጥንቀቕ ዝያዳ ክንጥንቀቐሉ ዘለና ገፅናን ኢድናን ሰውነትናን ኩሉ ብሕልፊ
أبتي زحرقنا له جزء أبتي مسانا سوات زجاراج أولو جزء إلى الحس عمل كاتيتو إيد إذا عمل كاتيتو مالتي ناي فردي بقى كابتي خابخان لعنة حدا مخنان حجي كابا ملكاتيتو إيد نلعلي إزي ناي لممد وصيتي حجي عملت التعباب يا خا زمص خا دحره بايتا كل نغراتنا ننبي الناس لو زغونه تحدبكم اذا عبين امنتكم يبل كاب ايد كان لعل جن املكاتيتو لبي يتحدغنيا نمنتاي تلال فراد زغونه لبي فلليات ناسي ولا حن صقم يبلن مفللاينا صبوي كم تملكنا ننبي زغونه حسابنا ننبينو حجي سب ابا حدار انت امصيخا سب عين سبيس نناتو عينت الله زي غاچوكو هيوت زي بلو تراي مغچاونا صقم يبلن ግን መጋጨዊና ግን ክንፈልጦለና እቲ መጋጨዊና ሲ ብግዜ እንዳተማዓራረ ትፍልልያትና እንዳጸበበ ትግርጫታትና እንዳጠፈአ እንዳሐሰሰ ከይድ ኮሎ እዩ ሕጂ ከም ሰባት ምግርጫውና ናይ ህይወት ዘሎ ዝዓቢ ዝንቃሳስ ኩሉ ነገር ይተናኸፈ ግን ምስተተናኸፍና ናብ ካልእ ገጹ ከይድ ግን ጥንቃ ዘለ እዚ ከ አንተ እዩ ካመንታይ ዝመጽ እንተ ዳልና ሕጂ ኣነ ክስማዕ ኣለኒ ወይ ከ ናተይ ነገር ናተይ ይቕኑዕ በቃ ኣነ እብሉጽ ዝብል ኣብ ርእስና ዘለና ኣመለኻኽታ ማለት እዩ ካባኻ ዝበለጸ ሓሳብ ዘለዎ ሰብሲ ኣብ ማእከል ከም ዘሎ ክትርዳእስ ኣለካ ሕጂ ስለ ዝተዛረብካ ተሓደኻ እስቕ ስለ ዝበለሲ ናይ ብሓቂ ጽቡቕ ተድምዕ ስለ ዘለኻ ከይከውን ይኽእል እዩ ምናልባት ትዛረቦ ዘለኻ ብዛዕባ ርእስኻ ጽባሕ ስኢልካ እንተ ትሰምዖ ከም ካልእ ሰብ ይዛረቦ ከም ዘሎ ጌርካ ርእስኻ እንተ ትሰምዖ ሲ ዋ እንታዋይ እዩ ዘብለካ ክኸውን ይኽእል ስለዚ ኩሉ ግዜ ናተይ ነገር ብሉፅ እንብሎ ሓሳብ ክበዝሕ ከሎ እዩ ፈራድ ንኸውን በቃ ኾና ንትኸውን በቃ ክሶ ከምዚ ተበለ ከምዚ ዘበለ ከምዚ ኣመልካቲ ከምዚ ክትብል ገለ ከለኻስ ከምዚ ዝብልዎ ማለት እዩ ከምዚ ክትብል ገለ ከለኻ እዚ ናብቲ ትብሎ ዘለኻ ኣካል ዝበዝሐ ግን ንዓኻ እዩ ዝበር ካብቲ ትዛረበሉ ዘለኻ ኣካል ላዕሊ ዝተፈራደበ ትዘረባኻ ንስኻ ክትከውን ትኽእል ኢኻ ለዚ ጥንቃቐ ዘድልየና ማለት እዩ ብፍላይ ኣብ ሓሳባት ናተይ እዩ ዝበለፀ ሓሳብ ዝብል ነገር እዩ ብጣዕሚ ኣብ ሽግር ዘእትወና ንስኻ ናትካ ዝኾነ ዓቕሚ ዘለዎ ሓሳብ ኣለካ ኣነ ኣለኒ ብፍላይ ግን ኣብ ገዛእ ርእስና ዝበለፀ ሓሳብሲ ካብቲ ካልእ ሰብ ከም ትረክብ ተገንዚብካ ናይ ተማሃራይ ልቢ ሒዝካ ናይ ምርዳእ ልቢ ሒዝካ ክትመጽእ ገለ ከለኻ ትኸስብ ማለት እዩ ነቲ ካልእ እውን ድሓር ትረብሕ ጎይትሽ ሓወይ ኣነ ብጣዕሚ ይሰማዕ ምስ ዝብሎ ዘለኻ ሓሳባት ንዓና እውን ድሕስበና ነገር ኣበዩ ሕጂ ንምሳሌ ወላ በዚ ሚድያ ብሶሻል ሚድያ ብዙሕ ዘረባት ትሰምዕ ትዛራርባ ግን ኣነ ትኽክል ዘይኮነ መንገድታት ዝስማዓሉ ነገር ኣሎ ንምሳሌ እንድሕር ሰብ ሓሪቑ ተባእሱ ሰባት ክትሪኦም ከለኻ ብገለ ነገር ተጋራጨው ሰባት ክትሪኦም ከለኻ ሓደ ድጽሕፎ ሓደ ድብሎ በቃ ፍለጥዎ ዓለም ፍለጥዎ ዓይነት ከምዚ ንሰብ ስም ንምጽላም ንምኽፋእ ድልዓል ነገራት እዚ ባዕሉ ዕድል ስለ ዘሎካ ዩቱብ ስለ ዘሎካ ፌስቡክ ስለ ዘሎካ ትጥቀመሉ ነገር ክኸውን ናይ ሓቂ የሕዝነኒ በቲ ንገብሮ ፌስቡክ ዩቱብ ነውጾ ነገር ሲ ክብረት ዘለዎ ጽቡቕ ንሕዋተይ ድሃንጽ ከምቲ ቃል ኣምላኽ ድብሎና ካብ ኣፍና ዝወፅእ ኩሉ ንመንፈስ ቅዱስ ዘጉህ ዘይኮነስ ንመንፈስ ቅዱስ ዘሕዝን ዘይኮነስ ንሓወይ ዝሃንጽ ንእግዚአብሔር ዘኽብር ክኸውን ቃል ኣምላኽ እዩ ስለዚ በቲ አንደበትና ወላ ኣብ ዩቱብ ኣብ ገለ ክወፅእ ከሎ ሓደ ሰብ ወላ ጌጋ ገይሩሲ ከመይ ገይረ እየ ንሓወይ ከይጎዳእኩ ንዑ ዘይኮነስ ኣብዚ ዘሎ ጉዳያት ጌርካ ካብኡ ኣውፂኻስ እዚኣ ታፀገም ኢልካ ምዝራብ ይከኣል ዝብል ብዛዕባ እዚ ክንሓስብ ዝግባአና ይመስለና ኣዝዩ ኣገዳሲ እዩ ማለት ልብን ሰዓር እንዳበ ሓደረ በቁል ይበሃል ሓቀይ ምሽ ብምስላናይ ዓድና እንታይ እዩ ብግዜ ሲ እዚ ሎሚ ትዛረቦ ዘለኻ ፅባሕ ንጎ ክትሰምዖ ከለኻ ዘሕፍረካ ዘረባ ክኸውን ይኽእል እዩ ንዛረቦ ኣነሲ ፅባሕ ንጎ ደቀይ ክሰምዕዎ ከለዉ ንዓይ ርእሰይ ዘድንነኒ ክኸውን ይኽእል እዩ ስለዚ ቅድሚ ምዝራበይ እንታይ ይዛረባ ኣለኹ ምግንዛብ ኣዝዩ ኣገዳሲ እሱ እኮ ካብ ኣፈይሲ ክፉእ ነገር ከይወፅእሲ ምኽረይ ቆሪፀ ምኽርኻ ምቁራፅ ክፉእ ነገር ከይትዛረብ ሕጂ ስለ ዝተዛረበኻ መመላስ ይከኣል እዩ ማለት ኩላትናሲ ንዝተዛረበ ክንምልስ ስለ ዘይንኽእል ኣይኮንናን ክንዛረብ ዘይንኽእል
ግን እንታይ እዩ ምስ ተዛረብካ እንታይ ውፅኢት ተምፅእ ግን ኣሳፍሲ ልበይ ምስ መረረ ኣብ ኮልያሊተይ ከዓ ምስ ተወጋእኹስ ዓሸኹ ከም እንስሳ ኮንኩ ሕጂ እንታይ እዩ ዝገብር ዘሎ ንሱ ራህዋ ረሲኣን ምስ ረኣኹት እንደፈራት ቀናእ ኩሎም ሙሉእ ዕድሚኦም በቃ ፀገማ ዝበሃል የብሎምን ገለ ኢሉ ብዙሕ ዘረባ ይዛረብ ነይሩ ሕጂ እንታይ እዩ መበገሲ ነጥቢው ሓደ ዝረኣዮ ነገር ኣሎ ምስ ሰብ እኳ እንተዘይኮነ ግን ካብቲ ዝረኣዮ ንሱ ናይ ኣምላኽ ሰብ ኮይኑ ንዕኡ ዝተረፎ ነቶም ካልኦት ግን ነቶም ረሲኣን ግን ራህዋ ከም ዝኾነሎም ኢሉ ይዛረብ ዘሎ ሕጂ ምስ ውሽጡ መጀመርታ ኣንፀር ፅሮትና ብዙሕ ግዜ ምስ ገዛእ ርእስና ብሽኸውን እቲ ናይ ገዛእ ርእስና ኣንፀር ፅሮት ሽዑ ብገለ ኣጋጣሚ ከም ገሌሉ ሰብ ንዕኡ ዝመስል ነገር እንድሕር ኣንፃር ኣለና ሓደ ዝተጠጅአ ነገር ኣሎ ማለት ዝጓሓና የገለ ነገር ኣሎ ዘይተጣዓመ ነገር ኣሎ ሽዑ ብኡ ጌርና ንዛረብ እሞ ዕሽነት ይወፅእ ብኡ ብዙሕ ነገር ይወፅእ ናይ ሰብ ዝለዓለ ቀንዲ ፀላኢ እዩ ልሳን እዩ ልሳንካ ብብዙሕ ነገር ብብዙሕ መገዲ ንስሕት ኢና ግን ልሳኑ ክለጉም ዝኽእል ሰብ ግን ከመይ ብፁእ ሰብ እዩ ማለት እዩ ልሳንካ ምልጓም ማለት እዩ ካብቲ ዋላ ሓደ ግዜ ክትዛረብ እንዳኽኣልካ ስቕ በሊ ነብሰይ እስኪ ሓሳብ ኢልካ ርእስኻ ክትህዳእ እንተደኣ ኽኢልካ ናይ እቲ ዝበለፀ ዓወት ንሱ እዩ እንድሕር ደኣ መንፈስካ ክትገትእ ዘይትኽእል እንተደኣ ኮንካ ከምታ ኣብ ምሳሌ ተፃሒፉ መንፈሱ ክገትእ ዘይክእል ሰብሲ ከምታ ቀፅሪ ዘይብላ ከተማ ቀፅራ ልክዕ ዝፈረሰ ማለት ፀላኢ ብደስ ዝበሎ መገዲ ዝኣትዋ ማለት ኮይኑ ቀፅሪ ዘይብላ እኮ እንተደልዩ ብሰሜን እንተደልዩ ብደቡብ እንተደልዩ ብምዕራብ እንተደልዩ ብምብራቕ ብደስ ዝበሎ ይኣቱ ስለዚ እኮ እዩ ሞትን ህይወትን ኣብ ስልጣን መልሓሲት ዘፍቅራ ከዓ ፍሬኣ ክበልዕ ስለዚ ኣብ ልሳንካሲ ሞትን ህይወትን ኣሎ ስለዚ ንሞት እንተኸይከውን ንህይወት መታን ክኸውን ዝያዳ ዘረባና ጥንቅ እንተበልናሉ ማለት ፈታን እንድዩ ማለት ክትዛረበሉ ገለ ቀሊሉ መሰጋጠመካ ሰብ ትዕግስተኛ ይበሃል ክሳዕ መዓስ መጠወቒ ክሳዕ ዝርከብ ይበሃል ግን ብዝከኣለ መጠን ከነወሓሕዶ ምኽኣል ግን ኣዝዩ ኣገዳሲ ድሓር ብቃል ኣምላኽ እንዳዓበና ክንከይድ ኮልና ወይ መንፈሳውነት እንዳረዘነና ክንከይድ ገለ ኮልና ቃላትና እድብ እሩም ውሑድ ርጡብ እኩብ እንዳኾነ እዩ ዝኸይድ ካብቲ ልክዕ መንፈሳዊ ዓንኬላት እንዳረሓቕና እንዳወፃና ክንከይድ ገለ ኮልና ፍኑ በቃ ንዝኾነ ነገርሲ በቃ ቃልዓት ንኸውን ማለት እዩ ፀላኢ ከዓ ሽዑ ታዝለዓለ ፀላኢ ዘጥቃዓካ ኣብ መወዳእታ ማለት እዩ ሰይጣን ከሳስ እንድዩ ከሳሲ በታ ዝተዛረብካያ ዘረባ ብፍላይ በኣ እዩ ዝኸሰካ እዚ ኩሉ ከምዚ ኢልካ ብኣምላኽ ምሕረት ረኺብካ ክነስኻ ከይተረፈ ኣብ ሕልናኻ ግን እንዳመፀ ብጣዕሚ ዘሰቀየካ ዝተዛረብካያ ዘረባ ስለዚ ካብ ድሓር ክስታይ ምዃን በቲ ዝተዛረብናዮ ሻሉ ሕልና ውቀሳ ገለ ብዙሕ ክሳብና ካብ ንሰቓሲ ንምንታይ ውሑድ ዘይከውን ዘረባና ንዝብል ሓሳብ ኣብቲ ልዝብ ብዛዕባ ምዝራብ ጥራይ ደይኮነስ ምስማዕ ድማ ኣሎ ሕጂ ክትሰምዕ ከሎ ሰብ በበይኑ ዓይነት ኣሰማምዓ ከም ዘሎ ደረጃታት እውን ይምህሩ እዮም መፅሓፍቲ ኣብ ክትሰምዕ ከለካ ከምቲ ክንጅምር ከለና ዝበልናዮ ልብኻ ከፊትካ ክትሰምዕ ኣዝዩ ኣገዳሲ እዩ ትሰምዖ ድማ ብህድኣት ክትሰምዕ ከምቲ ዝበልካና ጥዑም ነቲ ሰብ ድማ ተዛራባይሲ ኣልቦ ናይቲ ሰማዓይ ክሕዝ ከመይ መሲሉካ ደስ ዝብለኒ ሓንሳብ ዝውቱር ዝኾነ ነገር ንበልኖ ሓሙሽተ ሰብ ኣብዚ ጠጠው ኢልና ናዕለልናሲ ሓሙሽተ ኣለዉ ብዚ ንዓኻ ጥራይ እናረኣኹ እንድሕር ብዛረብ ኮይነ ነቶም ካልኦት ሰለስተ እንታይ ድብሎም ዘለኹ ንስኻትኩም ኣይተገድሱንን ኢኹም ዓይነት ከምኡሎ ወይ ሰብ እናተዛረበካ ትገብሮ ሕጂ ወላ ኣብ ሓዳር ድዩ ኣብ ገለ ነገር እናተዛረበካ ሰብሲ ክንዲ ኣቓልቦ ሂብካ ትሪኦ ኣሰማምዓ ባዕሉ ግዲ የብለይን ትዛረብ ዘለካ ተዛረብ ዓይነት ክኸውን ከም ዘይብሉ እዚአን ኣስሚርናልን ክንሓልፍ እዚአን ኩለን ሓሳባት ከመይ ፅቡቅ ስለዚ ብዛዕባ ልዝብ ህዝብና ምንቲ ናብ ዝበለፀ ደረጃ ክንበፅሕ ሓደ እቲ ፀገም ካብቲ ህዝቢ ንፍለዮ ሓደራብ ፈሊና ንርአዮ ሓወይ ምናልባት ንስኻሲ ትብሎ ዘለካ ሓሳብ ተዘይተሰማዕ ኩሉ እኳ ሓወይ ኢኻ ንስኻ ናተይ ኢኻ ዝብል ሓሳብ ዓይነት ምቕባል ነቲ ሓውኻ ክከኣል ኩልና በበይና ሓሳብና በበይኑ ተዓባብያና በበይኑ እዩ ካባይ ሓወይ ይበልፅ እስኪ ክሰምዖ ምባል ትሕት ምባል ትዛረብ ዘሎ ከዓ ትሕት ኢሉ ብህድኣት ብጥበብ ክዛረብ ልሳን ንምንታይ ከባድ ምዃና ያዕቆብ ፅቡቅ ገይሩ ይገሊፅዋ
نزي كله دور كتندد تخيل حيال نجار أبزا أفنا أدلها سلازي خابز خنتنقا كم زقبانا سامعنا دما كصبق زبل حساب إينا تزال ኣብ ቀዳማይ ሳሙኤል ምዕራፍ 15 ዝዛረብ ከሎስ ብዛዕባ ሳኦል ዝዛረቦ ዘረባ ኣሎ ንእግዚኣብሔር ሲ ከም ምስማዕ ደሃዩ ገይሩ ዝሕጉሶ ነገር ደሎ ኢሉ ኣምላኽ ብጣዕሚ ዝሕጎሰሉ ነገር እንታይ እንትደኣልና ምስማዕ ደሃዩ ምስማዕ ድምፂ ንሰብ ከንታይ ይሕጉሶ እንትደኣልና ልክ ከምቲ ንኣምላኽ ባህ ዘብሎ እስኻ ባህ ዝብለካሲ ኣነ ክሰምዓካ ከለኹ ተሰሚዕ ኣለኹ ዝብል መረዳእታ ክትሕዝ ከለኻ ኢኻ ፅባሕ ንዓይ እውን ትሰምዓኒ ኣብቲ ዘረባና እውን ክንዛረብ ገሎ ኮልና ፅኒልና ክንሰማዕ ብናይ ለውሃት ኣሰማምዓ ክንሰምዕ ብናይ ነዲ ዝኾነ ምክንያቱ እቲ ንሪኦ ናይ ገፅና በሎ ናይ ካልእ በሎሲ እኹል ዝኾነ መልእኽቲ ከምዚ ኣክሽን ስፒክስ ላውደር ዛን ወርድስ ዝበሃል በቃ ሕጂ ንኣብነት ከምዚ ኢለ እንተደኣ ሰሚዕካሲ ድሓን ወዲ እሞ ድሓን ኣነ እውን ከስማዓካ የብለካ ኣለኹ ማለት እዩ ሕጂ ስኢለ እንድሕር ኣሰሚዕካ ተሰማዕ ወይ ከዓ ነቲ ዘረባኻስ ይወስዶ ከም ዘለኹ ይመሃር ከም ዘለኹ ብቲ ሓሳብካ ተረዲእካ ነቲ ሓሳብካ ብዘይ ምግዳብ ማለት እዩ ወይ ከዓኒ ወላ ሓንቲ በቃ ኩሉ ነገራትካ ሳይተ ይሰምዓካ ፅቡቅ ገይረ ክሳዕ ትውድእ ሓሳብካ የወድኣካ ሽዑ ንስኻ እውን ክሰምዓኒ ከለኻ ነቲ ሓሳበይ ትርድኦ ማለት ሽዑ ኢና ኢኻ ኣለኻ ምስ ተሰማማዕና ሓደ ምዃንና እንተ ደኣ ዘይተራዲእና ኸ ወላ ሓንቲ ፀገም የለን ሰብን ሓሳብን ፈላሊና ምርኣይ أحوات مخنا أمزكر زبأس نجار عم منقولنا خجات مخدي بمخنياتنا خون خل بمخنيات أحواتنا خون خل كم زي لوط إن أبراهام نسي زبأسهم أجات أم جات أبقاساتهم زجات أمي إن زل حمزة الله مالتي أبراهام كنت هيلو أنا نسخان تينا أحواتي لذي تزبلت أنا قردس زبلك أصحابنا أنا تسترفق أنا عيلو لذي كم باليو كم زي مش على conflict resolution نتزل نبرة قرش تاسخ مي غيرنا نفتحه الناس حو خام خانو حوي مخانكا صباح نقول انتو ودقك تتسأل نسخام مخانكا كذكر كله صبوا حسابنا يم حساب تخلو يعبي لي حسب مالتي زي ولا أبيت كريستيانات زقات تسمعه تريو بزح نجاري خات سمع مش እቲ ደሎ ክረአይ ከሎ ናይ ዘይምስማዕ ፀገሙን ብዙሕ ኣሎ እቲ ህዝቢ ብስማዕ ከም እንድሕር መሲልዎ ከም ዝንብሎ ዘለና ቤተ ክርስቲያን እዩ ይብል እሞ ዝያዳ ድማ ኣብኡ ይጠብቕ ብኩሉ ዳይሬክሽን ግን እቲ ዝስማዕ ወይ ገለ ዓይነት ጋንታ ዝኾነ ወይ ሒደት ሰባት ኮይኖም ቶም ካልኦት ዘይስምዑ ዓይነት እንድሕር መስሎም ኮይኑ ግን ንሓቂ ወላ ሓሳባቶም እንድሕር ክገልፁ ዘይክእሉ ኮይኖም ኣብኡ ዓብዪ ፀገም ይረአ ኣሎ قداميتي أبكلتينا لبدلا نهزبنا كانت حلالفو نعناون كن مخرو نرأسنا خوي ناس نخال كن هبون دل حسب زعبا للزبيلنا زعبا مزرابن مسمعن دحريو خال نلبات قبل بخا نهزبنا تقوميات بالحسب زعبا انتهي زعبا جيزي زبلي أب حسابي زمت مالتي جيزي أنت أيو مالت كركبو اللي صباح قبري كم زعد انتهي زبال زربالو There are so many tomorrows. Do it now. بان صباح سي كم زي أبعدنا لو من لقى حيلن صباح حلو زبل صباح أنت ما تخاون صباح حجي نصباح خجبر الزبل كركبوا اللي دابلنا جزينا ببزح ما قد يحل فيه حجي بزعبا حافشة وانا أبن منفسة وانا ترى أمسينا سي بقبلت جزية سمعك خاب معلت مدحان كأرداك خاب صحفة لما تقبلت جزية حجية تمعلت مدحان حجية نجزية إذا ملكزلو حجي مالسي نسب سخاب حج وصاسي جزيه بول مالت كاب حج وصاسي دحر حانتي كالئيت وي دحر حانت وي دحر حدا ساعه دحر حدا معلت زخون نغرسي اب قصصر ايد نايسب سيلن اب ايد املخيو ስለዚህ ነቲ ክገብሮ ዝግባኣንሲ ሕጂ ክገብሮ ኣለኒ ዝግባኣን ነገር ገይረ ክሓልፍ ኣለኒ ኣብ ማርቆስ ምዕራፍ 13 ኣብነት ንኸይድ ምዕራፍ 13 ካብ ቁጥሪ 33 ክሳብ 37 ኣብ ዘሎ እንተዳሪእና ኣብኡ ኣርባዕተ ክፍልታት ግዜ ተጻሒፎም ኣሎ ማለት እዩ ከም ዝገሸ ሰብ ኢሉ ክገይሽ ገሎ ከዓ ንባሮቱ ስልጣን ሃቦም ንሓላው ደገውን ክነቅሕ ኣዘዞ ሕጂ ከም ኢሉ أربعة خفلتات جزية خطأكس كلهم تايلو قويتهم بينيت ساعات كم زمت ساعات فلتون يقولون بينيت ساعات وي بينيت جزية خم زمت ساعات فلتون وي مشت وي فرق ليتي وي درهانوكو وي كأنوكو بدنجت متيس دك إسكم كي رقبكم
لازم نقحو تطنققوا حجي እተን ብሙሉ እንተን 4 ክፍል ግዜ ተጻሒፈን ዘለዋ ናይ ምሸት ማለት ናይ ደቃስ እዋናት ሕጂ ብዛዕባ ናይ ግዜ ቀትሪ ምዃኑ ለይቲ ምዃኑ ዲዛረብ ዘሎ ኣይፋሉን ምክንያቱ እንድሕር ኣብ ግዜ እንተዳ መፂና ኣብዚ ዓዲ ሕጂ ምሸት ክኸውን ከሎ ኣብ ዓድና ወጋሕታ እዩ ግን ኣብ መንፈሳዊ ብዕዛዘ ኣብ መንፈሳዊ ትካዘ ኣብ መንፈሳዊ ዝሕትልና ኣብ መንፈሳዊ ድኻም ከይንኸውን ማለት ካብቲ ኣምላኻዊ ነገር ክንገብሮ ዝግባአና ኣብ እዋኑ ክንገብሮ ካብ ዝግባአና ነገር ርሕቕ ኢልና ፍንትቲልና ከይንርከብ ኩሉ ግዜ ሲ በቃ ክመጽእ እዩ በየነይቲ ሰዓት ከም ዝመጽእ ግን ኣይንፈልጥና ስለዚ ብናይ ተዳሎ ህይወት ክንጸንሕ ወይ ከዓ ነቲ ኣምላኽ ዝሃበና ጸጋውን ኣገልግሎት ሲ ኣብቲ ዝተዋህበና ግዜ ውሁብ ግዜ ኣብኡ ከነገልግለሉ ከም ዝግባአና ሽዑ ብደስ በሎ እንተደልዩ ብምሸት ምጻእ ፍርቅ ለይቲ ምጻእ ብደርሆ ነቆ ምጻእ ንጎሆ ምጻእ ሲ እቲ ግዜስ ንዓና ኣየገድሽ ንምንታይ እንተደኣልና ንሰርሕ እንተደኣልና ነቲ ክገብሮ ዝግባአንስ ናይ ብሓቂ ገይረ ወዲእ ዶ ከምዛ ጎይታ ኢየሱስ ክርስቶስ ዝበላ ኣብ ምዕራፍ 17 ክጽሊ ከሎ ምሽ ተኣምዲ ክገብሮ ዝሃብካኒ ኩሉ ፈጺመ ኣኽበርኩኻ ፈጺመ ማለት ወዲእ ነቲ ክገብሮ ዝግባአኒ ገይረየ ለዚ ኣኽቢረካ ንሕና ከዓ ኣብዛ ምድራዊት ግዜና ወይ ከዓ ኣብታ ውህብቲ ግዜ ነቲ ክንገብሮ ዝግባአና ብኣምላኻዊ ነገር ብምምሕዳራዊ ሸነኽ ከዓ ንኣብነት ከም ኣገልገልቲ ከም ሰብ ሓዳር ከም ኣብ ዝተፈላለየ ምክንያቱ ኣገልግሎትና ናይ ማሕበር ኣብ ቤተ ክርስቲያን ጥራይ ኣይኮነን ኣብቲ ንሰርሓሉ ስራሕ ከይተረፈ ንሱ ንባዕሉ ክፍል ናይ ኣገልግሎት እዩ ስለዚ ኣብ ኩሉ እሙን ምዃን ግዜ ድማ ኣብ ግዜኻ እሙን እንተደኣ ዘይኮንካ መጽሓፍ ቅዱስ እኮ ብገንዘብ ዓመፃ እሙናት ካብ ዝኾኑስ ንጥሪት ሓቂ ሕድር ዝበኩም ደኣመኒ ኣብቲ ትሰርሖ ቦታ ኣብ እሙን ምዃንካ እዩ ኣብ ቅድሚ ኣምላኽ እሙን ዘብለካ ማለት እዩ ስለዚ ንግዜና እሙናት ብምዃን ኣጠቓቕማ ግዜና መፍላት ኣገዳሲ ኢለ ይሓስብ ማለት ግዜ ኣዝዩ ኣገዳሲ እዩ እዚ ዝሃብካና ሓሳባት ብዛዕባ ግዜ ንዓይ እውን ኣብ ልበይ ዝነድድ ሓሳባት እዩ ህዝብና ብዛዕባ ኣጠቓቕማ ግዜ ዝያዳ ኣተኩሮ እንተዝህብ እብል ንነብሰይ እውን ምስኡ እቴ ማለት እዩ ብዛዕባ ጎይታ ክዛረብ ከለኻ በቲ ዝተዋህቦ ግዜ ፈጺምዎ ግን ንሱ ኣምላኽ ስለ ዝኾነ ምናልባት ኣምላኽ እንድዩ ኢልና ምንቲ ከይንድምድሞ ጳውሎስ እውን ጉያይ ወዲኤ ድበለ ጅግና እዩ ንሓቂ ጉያ ክትውድኦ ትኽእል ነገር ኣሎ ማለት እዩ ምክንያቱ ዕለት እንተደኣ ሰሪሕካዮ ድማ እዩ ነቲ ጉያኻ ክትውድኦ ትኽእል እምበር ደቂስካ ቀኒኻ ብመወዳእታ ትኸዶ ኣይኮነን እቲ ጉያ ትስራሕ ኣብ ኩሉ ኣብ ኣፍሪቃ ቢዚ እዩ ኣብ ኤውሮጳ ቢዚ እዩ ኣብ ኣሜሪካ ቢዚ እዩ ኣብ ኣውስትራልያ ቢዚ እዩ ሞመንዳ እዩ ቢዚ ዘይኮነ ሕጂ ክልተ እየን ወይ ቢዚ ብሓንጎልና ጥራይ ብሓንጎልና ክንርድኦ ከለና ቢዚ ኢና ወይስ እቲ ህይወትና ከዓ ናይ ሓቂ ቢዚ እዩ ሕጂ ሳ ክትፍለ ኣዝያ ወሳኒት እያ እንታይ ገይረ እየ ቢዚ ኮይነ ዘለኹ እንታይ ፍረኸ ይርከብ ኣሎ ካብዚ ቢዚ ኮይነሲ እንታይ ኣምፂኤ ተዘይልና ነቲ መንፈሳዊ ነገር ክንገብሮ ብጣዕሚ ከቢድ እዩ መንፈሳዊ ነገር ጥራይ ከዓ ደይኮነ ኢልካ ከም ትዝበልካዮ ወላ ኣብ ስራሕና ምኻድና ኣብ ትምህርትና ምኻድና ንሱ መንፈሳዊ ስራሕ እዩ ከምዚ ኣብ ብሽክሌታ ምዝዋር ኢለ ድሓስቦ ሓንሳብ በዚ ትጸድፍ ትኽእል ንጸጋም ምናልባት ድማ ንየማን ክትጸድፍ ትኽእል ኣብ ገለ እዋን ብሕልፊ ኣመንቲ ኮይና መጽሓፍ ቅዱስ ምስ ተረዳእና ንጎይታ ምስ ፈተናዮ ምናልባት በቃ ድሕሪ ሕጂ ኣነ መንፈሳዊ ነገር ጥራይ በቃ ትምህርቲ ይገድሰና እንዲዓኸም ግዜ ኣሎ በዝ ኣነ ትምህርቲ ይግደስ በቃ መስርሕ ይግድሰና ኣነ መንፈሳዊ ስሙ ውዳቕ ይበዚ ሓደ ድማ በቃ ኩሉ ገዲፉ ድማ በቃ ኣነ ወላ ኣማን እየ ድሕነ ኣለኹ ተረዲኡኒ ኣሎ ግን መጀመርያ በቃ ናይ ሓዳረይ በቃ ኢልካ ምንም ነገር ድማ ኣብቲ መንፈሳዊ ነገር ዘይብልካ ድማ በዚ ምውዳቕ ኣሎ ሚዛኑ ሓሊኻ ትኽክል ዝኾነ መንገዲ እናሓለኻ ንኹሉ ከምዚ ኣርኣያ ክትከውን ትኽእል እውን ክትከውን ምእንቲ ከምቲ ቃል ኣምላኽ ፀብለል ደብል መንፈስ ዝብሎ ፀብለል ከነብል ዘኽእለና መንፈስ ተዋሂቡና ፀብለል ኢና ክንብል ተፀዊዕና ፀብለል ምባልና ግን ወይ ትሽሓወይ ከምዚ ንባዕልና ክንርአ ዘይኮነስ እቲ ፀብለል ደበለኒ እዚ እዩ ክንብል እቲ ቃል ሓቂ እቲ ወንጌል ተረዲኡና ድሕሪኡ ሰባት እቲ ናብራና ሪኦምሲ ከም ናቱ ናብራ እየ ዝደሊ ክብሉ ከለዉ ኦኬ ሚዛን ብሓዘ ሰብ ግን ከምታ ብሽክሌታ ድኸይድ ፀብለል ክብል ዝኽእል ስለዚ ኣብቲ መንፈሳዊ ነገር ግዜ ኣጠቓቕማና ክንፈልጥ ኣብ ስራሕ ዓለም ግዜ ኣጠቓቕማና ክንፈልጥ ቢዚ ንብሎ ድማ ክንፍትሾ
أزيو أقداسي مثلنا أنا بيزي مالتي جزية بالليل نتخ قبرز قب عن نجرس خ قبرز إلى جزية بالليل أنت زهل ونسي مقبر كونيره سلا زي بالليل زي قبرز اللخو حجز الزارة بزلخ أنا أنت الأخوينه نايب حق الزارة بزلخ سي أملاك كري أخلص أنت حق إنيا دايبلن أن ويس أنت حساوي يبلن حجي حلنا ناس نمرمر علينا نسبات الزارة وزرباتي سلا زارة بنيم كنوع الزارة بالنا ما نتأكل إزي مالت كأب بمنفسه أتراوا جماعة بيزي نتني أملاك نجر جزي أيرخب كل مالتي أملاك زي نعوق خنول أبزيك البوتاس لازم تعني أمبر أبتحد بوتاس نأملاك زي مش جزي سنيرني الذي يتعامل بخانا أوتماليسة مالتي بجبري جنت من الله سدون ترى تبارك جن وا من البات زي أبيري جناحيه ونخون خيلي بدحري إذا لزربا حجزي نبي حق بقنعنا مالتي أبعدي عرفتي جنزب كترخبوا له تخل كتقالي له تخل الصدر خادي خالق نجار تقبلوا له أبتخ المتي خاسي نأملاك زخون جزية مس أنك حدا بزيتي حدا قبول زخونة مخنياتات أملاك زفولتو تسبون ناي بحق زفولتو ناي قلينا جن كابتي ناي أملاك مدبات ويك أنا خابت منفساوي مدبات ندار حقنا مش نخيد بس مصحف قد زلنا ركبنا أمنت لا تفانا تتخيد متصولو زلنا ركب لا تفانا تتخيد حجي لا تفنت تكخت كيد كله خال لها ባህሪ ይበቃ እቲ ዝምዕብል ዘሎ ብህይወትካ እዩ ነቲ መንፈሳዊ ነገራትካ ዝጸሉ ስለዚ ኣብ ግዜኻ ነቲ ኣምላኽ ዝሃበካ ግዜ ብኣድማዕነት ክንድጥቀመሉ እንታይ ይኸውን ማለት እዩ ፍንቲ ትብል ስለዚ ንኣምላኽ ናብ ዘይኽብር ጉዕዞ እንዳኸድካ ትኸይድ ሽዑ ምስ ረሓቕካ እንታይ ይኸውን ዘካ ነቲ መንፈሳዊ ነገር ክትገብሮ እንዳደለኻዮ ክነስኻ ዓቐበት ኾነካ ሒደት ስጉምታት እንዳረሓቕና ንኸደን እንዳፈንተታትና ድሓን ኣዝዩ ኣብ ርሑቕ ቦታ ጠጠው ዝብለና ስለዚ نجزينا بعد ما عندك كنت أملو يجب الناي ذيك بزخون يكون مجد ولا خندز حلوه نتشرش نمسع دقة من الباس زي كنت عملنا خلنبر منفسه هنا جركوا أب تشرش لازم أنا ترى يكون أب جزانا له أب سرحنا له ندا زورنا له ندا سرحنا له كل نجرسي أملاخسي أب كل هلوي مش حاجة أب كل هلوي كم زي أب مزمور راوي معرف ميزن ثلاثة شعة تنسي أب سماين تريب كن سخاء الله من سفيا أب سيقول تنصف أجزي أبيرسي أب كل هلوي ولا بسلمات هلا سلمات يقول أبزلي يزول برهانك سلمات يقول كوا أنت بالكوس إن أخذ سلمات كوا أي سلمتك كان ليت خم معلت تبره معلتن ليت إن أخذ حادي مستسعفوا الأملاغزي أب كل هلو مخان أنت لا أتردينا من فسويان نمخان ناي علتوي تجبارات ناي وتناد أمبر أب حنت معلت بصومن بسمت أنا وياه بتنتسري عند الله من فسوي برنامج منات رئيس الاستخافة لنا أيكون السو نتيجة أكبنا بزلنا درجنا هي وزع أكبنا كب مسبلنا يعني حد ناس أجاز قلوا صلوا يعني حد ناس صبوا نجرت حدا نتحدى هانس ومغني هاتسب بتصقوا زي كنا بتصقنا كال سلزه الناس تحدى هانس وتحدى دخل أنا تحدى هانس أنا حد كان نتحنا نتسقط صبوا نجرت زين دحراتنا نجرنا ولك أو نجراتنا دحرات فاناتيتو بيزي اندابلنا دي تحز كوين اندابلنا دي متعم أبين اندابلنا جنت أخذنا جن كن هنص أزقبأنا كاب حوي كرخبز زقبأنا كاب حفتي كرخبز زقبأني كاب تام حبر كرخبز زقبأنا تاخون يسونو بين خات بارو خبر خاتالو أب حبرة نسمة أخات بارو خبر خاتالو خمسة أم مزمور 233 بلناش أحوات إنه أحوات حبيرهم كنا برس كديت من سناي زي أبيرك أبقى بركة هيوة نزل ألم هجي أب حبرتنا أحوات زلو تقلي لملامي زيتي برغت قمتهن صبو نجرسي بتعم بزح لذي نتي حبره حوات كنا فوق قبرنا اتي نحنا مس املاخ زلنا ركبي اندحر اتي قطتاو زخونه تدخل حنصات تعين تدا اخوين مس املاخ زلنا ركبسي تقادم حنصات مس حواتنا زلنا ركبسي قنع خوا نكا صبو خون سي يخدي لذي ولا بيز قبرنا ساعاتنا يسرح انت حلونا جن ما مخنيتا جن ايكوني نمبال زاكله بزتفعل أب عد خلقه ويكأب كال بوت خلقه بزح جزء نيرني حجونا بتحيدتون أمون مخاني أمون النتسي ببزحنا جزء يكونس بعينتنا جزء تماني نينا أنت عينت أدمع الزخانة جزء تحلف لذي جزء أبيرسي أي حمني أزيو بلوت حسابي خا أقرب كمو
أنا كم عينة حسب مثالي بزوان زحجي أب أفريقيا زلوا أحواتنا حتنا هلوها أب أخوينكا أب أفريقيا أخوينكا كسر راح زغل نجر جنال نتي بيزي خبرك هزغل نبصها طقم هزغل نبدأ بلش درجة خمسة حكا زغل نجر له بمنفساوي كم تعنتوي ميزان النابل كده قمت عنده ناب بشكلته بمنفساوي نجر قبل الكتب الألوكا مسؤول بتدلوكا جيزيسي قال نجر صباح هو بكال عد خبز عندي تدليت أبز خسجريت تقوله مسجا جريو أبو خينو قانق إنجليز انتدتنا أبو خينو قصر انتدتنا أبو خينو بزعبا خالق ناي مويا نجرات ناي قال نجرات انتدحز اتعدمي يتكملوا له تمليسو أبقى عد بتدلي عد مسبس حون سيت أغمنبر أيقولون أب سلز كل تنجري أنت منفساوي نجر بتعمي كبلس أبو أم معريو دما أبتناي خالق ناي أكاديمي نجر ديو ناي تمرتنا نجر ديو أبو قوم نجر جيرنا سيريس نتنحزو دحر ولا نا أمريكا سب وين كندا مسمس تمجمريا قاشا خوين خمس خلو سب يسم فيديو حق زروا بدو حقات يوم خلو بقى زي أطرايا تا بروجرامكم زين ينتن منفساوي أخي واخم زين تراين يبلغها حكي مستخونتات تولد لها تي كواليتي تصفت أين أي تحزر لها مستقوية ميزان ددليو نجر له حجون كم خبلها تصنحوا حوات جن قرب تصنحي الكانتر أخيهم نسوم يوم توم ولا نسنبت ممسع زغبدو حجي بس عقات أمسي كنا نقرومينا ندلدلنا حجون اتقدم مساهم كوينو لساقركم مودما بس እግዚአብሔር كم زكخوني لنا كده عند أثناء نقر كله ما بزحتنا ورق ما بصعد أتو سبيل እግዚአብሔር قراب زبصح النمبر أنا هوتي كم تقبر الكاي كم زكخوني إلى دبل السب حرقن بيزين دي مو خوينه مسرح عندي بزح هو أبزمو بزح كسرح تخيلها يكالي جن اتي كم تتبلو دلخات نحددنا ندالا لينا ناتكا صقانا عيت ليني مو صقانا بزحات يزد لينا زلو ስለዚህ በዝውን ቢዚ ኢልና ካብ ቤተክርስቲያን ክንጠፍእ ወይ ካብቲ መንፈሳዊ ነገርና ክጎድል ዘይኮነስ ኣብኡ ዝያዳ ሚዛንና ሕጂ ክንሕሉ ምክንያቱ ክስራቕ ከሎ ቀስ ኢሉ ይስራቕ ከይተረዳእካ እዩ ድኸይ ድሓር ምስ ረኣኻዮ ኢኻ ብዙሕ ሪዕካ ከም ዘለኻ ትፈልጦ ስለዚ እዚአን እውን ኣነ ኣብ ልበይ ዝነበረ ሓሳብ እዩ حق نمزرابسي أب أفريقيا خلقها زلكا جزء حدا سراح زي كله قلنا تنستوها بعد زي أبون بعد ما عندنا كتكمل لنا عملت نبرت كلاتنا سن منفسها ونقدر تصوعات يكونن كلاتنا منفسها نكون نصوعاتنا كلاتنا نعقل ولات ملء جزء تصوعنا يكونن كلاتنا قلنا عقل ولات تصوعاتنا مالت كلاتنا عقل قلتينا مالت مالتي عقل قلتينا نخجل نايبويتاسي باروتينا ማለት ናይ ገዛ ርስና ፍቃድ ዝበሃል ዘይብልና ንፍቃድ ናይ ትገዛአና ወይ ከዓ በደሞ ዝዓደገና ጎይታ ክንነብር ተጸዋዕና ሰባት ኢና ስለዚ ኣብቲ ዝኣተናዮ ናይ ስራሕ ቦታታት መንፈሳውያን ኮይና ክንቅጽ ዝገብረና እቲ ኣብቲ ገፊሕ ዝበሃል ግዜ ዝነበረ ኣጠቃማና ግዜ ኢና ንኣብነት ሕጂ ናይ ትምህርቲ ሕጂ መንፈሳዊ ምዃንሲ ትምህርቲ ዘልየሉ ዘይስማዓካ እዋናት ነይሩ ከምዚ በቃ ልክ خمزي سبت سالون قسي بزعبا مصات ጎይታ ዝብላ ርዕስ ዝያዳ ዝተዝባህሎም ሰሜም ምክንያቱ ጳውሎስ ኣብታ ቦታቲ ኣይነ ሰብት ሰሎንቄ እዩ ክሰርሕ ዘይፈቱ እንተሎ ዘይደል እንተሎ ንሱ ኣይብላዕ ኢልካ ዘይሰርሕ እንተሎ ይኮነን ዘይሰርሕ መዓት ዝበልዕ ኣለንዶ ኣብቲ ምፍታው ኣብቲ ምላይ ኣብቲ ናይ ውሽጢሲ ጎይታ ክመጽ ኣብቲ ሓደ ትእከብ ኣብቲ ሓደ ገዛ ኩሉ ግዜ ግን ተንገዛውት ምስተወድዕ ትሕሶም ተወድዕ ቆጠባም ተወድዕ ናበይ ገጽካ ትኸይድ ማለት ጳውሎስ أب زبون أيقرمن أنا بتعمل زقرمن هنا ركبه أب قدامي سلون كبير عفار بعد قطر 10 حيزو حساب 10 شو منت أبزلوسي بزعبا ناي مش بزعبا ناي منطق ويك أم سوار وي مقلب وي مقلاي كاب زمرجزي خزارب كلوسي عواتي كم تم تصفى زي باللون قالوا أنت قيت حاسس بزعبا ثم دق يسوم زلوا زي فلت تكون عيفتني بالنسبة مالت يسوع كم زموتن كم سسن أمين نانت خوين نازي أملاك أنا تم بيسوع دق أسس مس أخمس أمي ጎይታ ባዕሉ ብናይ ትእዛዝ ጭድርታን ብድምጽ ሊቀ መላእክትን በመላእክት አምላኽም ካብ ሰማይ ኮርዲ ተም በክርስቶስ ሞቱን ቅድም ክትስዮም ብድሕሪዚ ንሕና ብህይወት ጸኒሕና ዘለና ማለት እንታይ ማለት ንሕና ብህይወት ጸኒሕና ዘለና ንመቅባል ጎይታ ሓቢርና መሳታቶም ብደበና ክንላዓልና ንሓዋሮምንስ ጎይታ ክንነብርና ደጊም በዘን ቃላት እዚ እንሓድሕድኩም ተጻናኑ ኢሉ ተዛረቦሲ ንሕና ክሳዕ መጻት ጎይታ ካበለ ንሕና ካበለ ንሱን ርእሱ ጠቃሊሉ ማለት ጳውሎስ ኣብ ዘበኑ ኢየሱስ ክመጽ እንዳበለ ይሰብዩ ክንደይ ዓመት ከድና ኣለና ሕጂው ነዚ ቃል ንሰብኮልና
أبزبنا جن أبتزلنا أوانجن زي كمتص خيلي مغنياتو تاغويتا زمتصلا كم سرقي منن سب زي فلتا بزي أبو تاغويتا ولا بعلو استزاربا مالتي سلازي كال سب زي فلتا خاب كون نحنا خنسبخ د أمبر ما أسكن زبط عين فلتون سلازي أب أفريقيا خلنا خيتو عازنا دي خمتص وين إحنا رينا خنكيد من أي بلدني سلازي كلها منفساو نجر مقباريو تمرتو نخون كتمهار زدلي كانت أخوينو ممهار كال فلتت مدلاب زدلي كانت أخوينو مدلاب خطقمو لزلكا نجر مالسي زي تتعسلو نجر مقبار تصبو أبتا حدا بوتا مسكركا زلخايو أيترخبون يخا تمليسكا زي ملوسو خدت نجرات عملو معبلن جزين ندحريتا يملوسو حاسا مسكدو بصومن صلوتنا يملوسو بقلع يملوسو نايت مالز نبرس ملسلين تبلكا صباح نخيت خسر تراي لو متطنقق امبر تمالس حليفه يار ስለዚህ ዝመጽእ ከይተኸስሮ ግን ኣብ ሎሚ ትጥንቀቕ ማለት ስለዚህ ምስከድና ዋይ ኣብ ትኽሳይ ከሎ ኣታ ኣብ ኣፍሪቃ ኮለና ኣብ ሕጂ ናይ ዝሓለፈ ጣዕሚ ምዝራብ ኣይኮነ ሕጂውን ጥዑም እዩ ኣምላኽ ኣይቀየርኒ ኣብቲ ማለን ኣብ ሎምን ሓደ ስለዚ ዘይቅየር ኣምላኽ እስኻ ኢኻ ትቅየር ኣነ ዝቅየር ዘለኹ እምበር ኣምላኽ ኣይቀየርኒ ከምፃኣኒ ከሎሲ ኣብ ዝኽእሉ ዓዲ ይምፂ ንዑ ከመስግነሉ ከገልግለሉ ኣብ ዝኽእል ዓዲ ከም ዘምፃኣኒ ብርግፅ ክኣምናኒ ግን እንታይ እዩ መብዛሕትኡ ግዜ ጣዕሳና ኣብቲ ማለኽ ንምሃሮ እንዳተገባእና ከይተማሃርና ምሽ ይመፅእ ወይ መንፈሳዊ ነገር ክንከስብ እንዳተገባእና ከይከሰብና ምሽ ይመፅእ ሽዑ ዝኸሰርና ኣብዚ ምስ መፃና ሽዑ ተጣዒስካ ግን ዝመፅእ የለን ሕጂውን ፀሓያይ ዓረበትን ማለት ኣይተወደአን ሕጂውን ኣሎ ማለት እዩ ሕጂውን ምጥቃም ንፅባሕ ከይንኸስር ማለት ከምኡ እንዳበልና እንተ ደኣ ተጠቂምናሉ ኣዝዩ ኣገዳሲ ይመስለኒ እቲ ከምዚ ዝበልናዮ ግን በቃ መንፈሳዊ ነገር ጥራይ እምበር ኩሉ ስፖርታዊ ነገር ተሓድጎ ትምህርታዊ ነገር ተሓድጎ ማሕበራዊ ነገር ተሓድጎ በቃ ልክዕ ከምዚ ንጎይታ ትቅብል መዘበል ካብቲ ናይ ቅድም ህይወትናሲ እንታይ ኢና ንኾን ትላልና ካብ ኩሉ ካብ ኣዕሩኻ ካብትኻ ትፍለ ካብ ስድራኻ ትፍለ በቃ ኩሉሲ ሓጢኣት በቃ ኩሉ ነገር ኢኻ ትፅየፎ ግን ንጎይታ ትቅብል መሰበልካ ንምንታይ ዘይወሰደካ ምክንያቱ ሎሚ ዝፈለጥካ ወይ ከዓ ኣነ ዝፈለጥኳ ብርሃን ካልኦት ክፈልጥዋ ዘለዎም ንዖም ከመሓላልፊ ኣምላኽ ግዜ ዝበኒ ስለዚ ግዜ ነቶም ኣብ ፀልማ ዘለዉ ከዓ መታ ናብ ፀልማት ከይቅፅሉ ብርሃን ክበርህ ዛት ዋይ ጳውሎስ እንታይ ኢሉ ኣብ ሮሜ ምዕራፍ 1 ቁጥሪ 16 ወንጌል ቅድም ንኣይሁዳዊ ከምኡውን ንፅርዓውን ዝኣምን ዘበለ ኩሉ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን ኢልካ ወንጌልሲ ክነግር እዩ ኣፅኒሕኒ ዘሎ እቲ ዝበረኻለይ ወንጌል ብስራት ጥዑም ዜና ዝኾነ ንስ እቲ ጥዑም ዜና ንካልኦት ክኣህብ ጥዑም ዜና ክነግር ተደኣ ኮይነ ግን እቲ ጥዑም ዜና ዝሰማዕኾ ኣስተማቒረ ኣብኡ ሱር ሰዲደ ድሓር ከዓ ናይ ብሓቂ እቶም ኣሕዋተይ ድዩ ኣሓተይ ቤተ ዘመን ካልእ እውን ንክነግር ዘኽእለኒ ብርሃን ስለ ዝረክብ እዩ ስለዚ ነቲ ብርሃንናስ ኣፀቢቕና ኣድሚቕና ክንሪኦ ኣዝዩ ኣገዳሲ እዩ ኣብ መዓዝ ኣብ ግዜና ጎይታ ክመፅእ እዩ ክመፅእ ድማ መዓልቱ ድፈልጥ የለን ከም ሰራቂ ክመፅእ እዩ ክመፅእ ከሎ ድማ ንሱ ምምፁ ጥራይ ዘይኮነስ ንሕና እውን ብሞት ናብኡ ክንቀላጠፍ ንኽእል ኢና ሕጂ ሰብ ብዙሕ ግዜ ይብሎ እዩ ሎሚ ኣለና የለናን ድሕሪ ሰከንድ እንታይ ይኸውን ኣይንፈልጥን ኢና ከምኡ ክበሃል ከሎ ሓንሳብ ከምዚ ይረዳእና ኣብ ውሽጥና ግን ኣይኮነን ድብል ሓንሳብ ይህልዎ ብቐረባ ሓደ ሓወ ዛርቦ ነይረ ብኩሉ ጥዑይ ማለት ሕማም ሽኮር የብለይን ኢሉ ሕማም ኮሌስትሮል የብለይን ወላ ገልመልታት ኢሉ ናይ ፕሬሸር ብላድ ፕሬሸር ላዕሊ ታሕቲ ገልምታት የብለይን ኢሉ ከይተረድኦ ግን ሃርት ኣታክ ኣጋጢሙኒ ኢሉ ሕጂ this is a wake up call ንዓይሲ ዝገርም መንቃሕቲ ኮይኑኒ ምክንያቱ ዝኩሉ ጥዑይ እየ ድብል መንእሰይ እየ ድብል ደሎሲ ብሓንሳብ ክኸይድ ከም ዝኽእል ርእይዋ ሓቂ እዩ ማለት ብምንታይ መንገዲ ኢና ሕጂ ክንሓልፍ ንኽእል ሲ ምንም ንርድኦ ነገር የለን ስለዚ ከምዚ ንብሎ ዘለና እቲ ግዜና ብግቡእ ተጠቂምና ኣብ ቅድሚ ጎይታ ክንቀርብ ከለና እውን ንሓቂ ከመይ ደስ ይብል ይኸውን ኣብ ቅድሚ ጎይታ ጠጠው ኢልካስ እንታ እሙን ባርያ ክትበሃል ንሓቂ ድማ ይብል እዩ ቃል ኣምላኽ ብውሕድ ተሸይምካ ብብዙሕ ክኽብረካ ኢሉካስ እናሸሞካ ፀኒሑስ ድሕር ኣብ ቅድሚ ክትቀርብ ከለኻ እወ ምስ መፀቲ ደለቅሖም እቲ ሂብዎም ዝነበረ ክመፅእ ከሎ ድሓፈረሎ ዘይሓፈሩ ኣሎ ስለዚ ክንሓፍረሉ ዘይንኽእል ነገር ሰሪሕና ካብዛ ምድሪ እዚኣ ክንሓልፍ ከመይ ዓብይ በረኸት እዩ
نمصوعتا ወይ ከአና በጎይታ መኻድ ወይ ንሙማትሲ ሕማም ምኽንያታት ይምበር ስለዚ ሓመምካ ኢኻ ትመውት ዝብል መረዳእታ ምህላው ብጣዕሚ ዝኸበደ መረዳእታ ናይ ዘበና እሱ ስለዚ ሓመመ ዝመውት እንተዘይ ሓሚሙ ዝጸንሕ ጌርና ኢና ንወስዶ ግን መጽሐፍ ቅዱሳዊ ሓሳብ ከተምጽገሉ ከለኻሲ ተንምድባት መዓልታት ሓንቲ እኳ ከየላስ ኣብ መጽሐፍ ካደ ተጻሒፈና ያለው ማለት ድሩት ግዜ ውሁብ ግዜ ኣለካ ኣብ ውሁብ ግዜኻ ናብቲ ድሩት ግዜኻን ኢኻ ብዘይ ምኽንያት ህንጥሸው ኢሉ ኸይድ ዝኽእል ህይወት ዘለና ሰባት ምዃንና ክንፈልጥ ኣዝዩ ኣገዳሲ ስለዚ እኳ ከምዚ ለባማ ዝብሎ 1000 ዓመት ከም ትነብር ኮንካ ስራሕ ሓንቲ መዓልቲ ከም ዝተረፈትካ ኮንካ ግን ተዳሎ ማለት ናይ በድላው ህይወትካ ኩሉ ግዜ መንፈሳዊ ኹን ማለት ይብሓጽር ኩሉ ግዜ መንፈሳዊ ኹን ምኽንያቱ ኣበየነይቲ ሰዓት ጽዋዕ ኣይትፈልጥኒ ኢኻ ብዙሕ ሓሳባት ኣነ ከማን ኣክቹዋሊ ሓደ ካብቲ ዝገርመኒ ዘፍርሓኒ ድማ ማለት ንንዛረቦ ዘረባ ከይተረፈ ሕጂ ሓደ ኣቦ ነይሮም በቃ ጽቡቕ ነገር ከምዚ ክንርኢና ከምዚ ክኸውን በቃ ኣነ ሓደ ካብቶም ዝሪኡ ነቲ ከምዚ እንዳበሉሲ ንሶም ከይዶም ብዙሓት ኣገልገልቲ ብዛዕባ ብዙሕ ዝተዛረቡ ንሶም ከዓ ኣብቲ ዘመሓላልፍዎ መልእኽቲ ዘመሓላልፍዎ ስብከት ንሳቶም ከይተረፈ ነቲ ጉዳይ ተፈጻምነት ከም ዘለዎ እንዳዛረቡ ከለዉ ንሶም ግን ሕጂ የለዉ ሕጂ እንታይ ይኽብል ለደመሰካ ሕጂ ዝጥዕመና ስብከት ስለ ዝወሰድና ናይ መጽናሕና ውሕስነት ኣይኮነን ዘለና ምድብ ግዜ ዝበሃል ኣሎ ጳውሎስ ኣብ ምዕራፍ 20 ግብረ ሐዋርያት እንታይ ኣሎ ጉያዬን ካብ ጎይታ ናይ ኢየሱስ ክርስቶስ እተቀበልኳ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ በኣይስን ህይወተይ ከም ክብርቲ ገይረ ኣይርአኒ ሕጂ ጉያ ኣሎ ካብ ጎይታ ናይ ኢየሱስ ክርስቶስ እተቀበልኳ መልእኽተይን ሕጂ ሓደ ጉያ እዩ መንፈሳውነት ኩሉ ግዜ እንታይ እንተዳልና ጉያ እዩ ማለት ጉያ ናብ ምንታይ እንተዳልና ናብ ሓደ ሕንጹጽ ዕላማ ከምቲ ኣብ ፊልጵ ምዕራፍ 2 ምዕራፍ 2 ቁጥሪ 13 እውን እንታይ ኣሎ ሕጂ ኣሕዋቴ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ ሓደ ነገር ደኣለኒ እቲ ኣብ ድሕረይ ዘሎ እናረሳዕኩ ናብቲ ኣብ ቅድመይ ዘሎ እናተማጣጠርኩ ናብቲ ሕንጹጽ ዕላማ ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ ሕጂ ጉያ እዩ ማለት ኩሉ ግዜ ኣብ መንፈሳዊ ዓንኬላት ትኸይድ ከም ዘለኻ ምፍላጥ ስለዚ ጳውሎስ መወዳእታ እንታይ ኢሉ ጉያ ይወድእ ስለዚ መንፈሳውነት ጉያኻ መውዳእ ማለት እንታይ ማለት እዩ ነቲ ኣምላኽ ኣብዛ ምድሪ እዚኣ በኣኻ ገይሩ ክገብሮ ዝደለየ ዕላማታት ኩሉ ፈጺምካ ኣብ ውሽጥኻ ከዓ ኩሉ ነገር ከም ዝዛዘምካስ ዝርዳእካ ጳውሎስ ጉያ ይወድእ ኢኻ በለ ንስኻ ክትብሎ ትኽእል ኢኻ ኣነ ክብሎ ይኽእል እንድሕር ደኣ ናይ ብሓቂ ጉያና ወዲእና ግዜ ተዋሂብና ዘሎ ምስ ኣምላኽ ዘለና ህይወት ከነስተማቕረሉ ኩሉ ሰዕ ክንሕጎስ ጳውሎስ ከምኣ ኢልዎም ንሰብ ፊልጵ ምሽ ምዕራፍ 4:4 ብጎይታ ተሓጎሱ ደጊመ ተሓጎሱ ብለኩም ኣሎ ዝሕጉስ ነገር ብዙሕ ነገር ክህሉ ክእል ይኮን ብጥሪት ተሓጎሱ ብሰበይት ተሓጎሱ ብውሉድ ተሓጎሱ ብኸምዚ ተሓጎሱ ክብል ይኽእል ኩሎም ግን እንተ ደኣ ክርከቡ ከለዉ ዝሐጉሱ እንተ ደኣ ጠፊኦም ግን ዘውሂ እዮም ብጎይታ ግን ኩሉ ሰዕ ሓጎስ ስለዚ ኩሉ ግዜ ዝሐጉሰና ኣብዚ ንኹን ኣብቲ እውን ንኹን መንፈሳውነት ወይ ከዓ ብጎይታ ምህላውና እዩ ዝሐጉሰና እሞ ንግዜና ሲ ብከምዚ ከነስተማቕሮ ኣዝዩ ኣገዳሲ ብፅባሕ ዝብል ስኢላ ሃንቀውታ በቃ ልብኻ ተበጊሱ እንተ ደኣ ኮይኑ ኮፍ ኢልካ ክትዓይ ትኽእል ኢኻ ንኣብነት ንቐል እንተ ደኣ ተባሂልካስ እንታይ ትገብር በቃ ጠርኒፍካ እንዲኻ በቃ ትነቅል እንተዘይኮነኸ ትእዛዝ ኣበይ ይቕየር ከምዚ ወተሃደርሲ መዓስ ትእዛዝ ይቕየር ኣይፈልጥን ስለዚ ኩሉ ሰዕ ዝተዳለወ ክኸውን ኣሎ ነገራት ክቀየር ስለ ዝኽእል ማለት መንፈሳውነት ከዓ እንተ ደኣ ሪና ነገራት ምሻሎ መንፈሳዊ ሰብ ገለ ምዃን ኩሉ ሰዕ ንዝኾነ ይኹን ንዝመፅእ ትእዛዝ ንምፅኣት እውን ይኹን ናይ ገዛእ ርእስኻ ምኻድ እውን ይኹን ኩሉ ግዜ ብናይ ተዳለየ ህይወት ማለት መንፈሳዊ ሰብ ኮንካ ኣብ ምቕፃል ዝርከብ መቐረት ናይ ህይወት እዩ መንፈሳውነት እምበር ሃንቀው እንዳበልካ ናብ ሓንቲ ዓዲ ሃንቀው እንዳበልካ ናብ ሓደ ነገር ዋላ ኣብዚ ኮንካ እውን እኮ ክንደይ ሃንቀውታ ዘሎ ካብቲ ሓደ ቦታ ናብቲ ሓደ ቦታ ካብቲ ሓደ ስራሕ ናብቲ ሓደ ስራሕ ካብቲ ሓደ ቸርች ናብቲ ሓደ ቸርች ካብቲ ሓደ ዓዲ ናብቲ ሓደ ዓዲ ብዙሕ ሃንቀውታታት ናብ ከምዚ ዘይተወድ ንሰብሲ ደረት ዘይብሉ ድሌት እዩ ዘለዎ ኩሉ ነገር ተዝወሃበ ዋላ ዝተረፈ ከም ዘሎ እዩ ዝርድኦ ንምንታይ ምልኣት ናይ ህይወትና ጎይታ እምበር መምላእ ናይ ነገራት ኣይኮነን ምልኣት ናይ ህይወትካ ኣብ ኩሉ ይከኣል
ስለዚህ ካብዚ ናይ ሎሚ ኣርስትና ክንውድኦ ደሊና ዘለና ሓሳብ ዝያዳ ምስ ጎይታ ክትጣበቑ ንእግዚኣብሔር ዝያዳ ክትፈልጥዎ ዝያዳ ክትቀርብዎ ዕለት ዕለት ብኡ ክትሕጎሱ ምስኡ ፅቡቕ ዝኾነ ርክብ ክህልወኩም ካልእ ናይ ምድሪ ነገር ክሓልፍ እዩ ብሓቂ ይሓልፍ እዩ ድረብሕ ነገር እውን የብሉን እወ ይጠቅም እዩ ንግዚኡ ኮይኑ ግን ኣዝዩ ዝጠቅምቲ ብሉፅ ዝኾነ ነገር እቲ ናይ ዘለኣለም እዩ እሞ ብሓቂ ሎሚ ክንላበኩም ደሊና ዘለና ሓሳብ እንታይ እዩ ዝያዳ ንእግዚኣብሔር ኣምላኽ ክትፈልጥዎ ክትቀርብዎ ጥዑም ምዃኑ ክትፈልጡ ግዜ ምስ እግዚኣብሔር ከተሕልፉ ልዕሊ ኩሉ ነገር ዝሓደራ ክንብለኩም ደሊ ብሓቂ ሎሚ ናይ ሓፃር ናይ ዕላል ግዜ እያ ነይራትና ኣብ ዝቕፅል መደብ ካልእ ሒዝና ክንመፅእ ኢና ክሳዕ ሽዑ እግዚኣብሔር ኣምላኽ ይባርኽኩም ይሓልኹም ብሓቂ እግዚኣብሔር ኣምላኽ ብኩሉ ፀብለል የብልኩም ተባረኹ ንብለኩም ድሓንቀኒ እዩ